ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ናትናኤል ተስፋጽዮን ብብሉጽ ውጽኢት ውድድሩ ምዝዛሙ፣ ኣሜሪካ ብሓፈሻ ብዛዕባ ኢትዮጵያ ብፍላይ ድማ ናይ ሰሜን እታ ሃገር ኩነታት ኣመልኪታ ሂባቶ ዘላ መግለጺ፣ ውድባት ኦሮሞ ብባንዴራ ኣብ መንጎኦም ዝተፈጥረ ዘይምስምማዕ፣ ኣብ ጀርመን ኣጋጢሙ ዘሎ ከቢድ ሓደጋን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ካብ 4 ሰነ ጀሚሩ ሓሙሽተ መድረኻት ብምክያድ ሎሚ ኣብ ዝተዛዘመ ኣብ ኢጣልያ ዝካየድ ናይ 2.1 መዐቀኒ ዘለዎ ቅድድም ብሽክለታ ኣድሪያቲካ ኣዮኒካ ሓምሻይ መድረኽ ብዓወት ኢጣልያዊ ክሪስቲያን ኣስኮሪና ንክዛዘም እንከሎ፣ ኣብ ሓፈሻዊ ግዜ ኢጣልያዊ ፊሊፖ ዛና ዕዉት ብጫ ማልያ ኮይኑ። ኣብዚ ውድድር ከኣ ኤርትራዊ ናትናኤል ተስፋጽዮን ኣንበሳ ዓቐብ ተባሂሉ ተሸሊሙ ኣሎ። 4 ሰነ መጋረጅኡ ዝቐንጠጠ ኣድሪያቲካ ኣዮኒካ ኣብ 17 ጋንታታት ዝተጠርነፉ 114 ተቐዳደምቲ እዮም ውድድሩ ጀሚሮሞ። ሎሚ ኣብ ዝተኻየደ ሓምሻይ መድረኽ እቲ ውድድር ክልተ ተረርቲ ዓቐብ ዝነበርዎ ኮይኑ፣ 152.3 ኪሎ ሜትር ሸፊኑ እዩ ከኣ ነይሩ። ኣብቶም ዝሓለፉ ኣርባዕተ መድረኻት ኣብ ብጫ ማልያን ንትስፉው መንእሰይ ኣብ ዝወሃባ ማልያታትን ብናይ 15 ካልኢት ፍልልይ ናብ ሓምሻይ መድረኽ ዝኣተወ ኢጣልያዊ ፊሊፖ ዛናን ንካልኣይ መድረኽ እዚ ውድድር ቀዳማይ ኮይኑ ዝዛዘሞ ናትናኤል ተስፋጽዮንን ኣብ ሓምሻይ መድረኽ ከቢድ ምትህልላኽ ከርእዩ ምዃኖም ብኣግኡ ተገሚቱ ነይሩ እዩ። እቲ ህልኽ ከኣ ኣብ መንጎታ ብፊሊፖ ዛና ዝተመርሐት ክለብን ናይ ናትናኤል ጋንታን ዝያዳ ክኸውን ግምት እዩ ነይሩ። ነዛ ናይ መወዳእታ ናይ ሎሚ መድረኽ ከኣ ኢጣልያዊ ክሪስቲያን ኣስኮሪኒ ክዕወተላ እንከሎ፣ እስጳኛዊ ፓው ሚካኤል ካልኣይ፣ ሰርቢያዊ ኣስታጆኒክ ሳልሳይ ኮይኖም ውድድሮም ዛዚሞም። ኣብ ናይ ሎሚ ሓምሻይ መድረኽ እቶም ቀንዲ መተሃላለኽቲ እዚ ውድድር ዝኾኑ ፊሊፖ ዛናን ናትናኤል ተስፋጽዮንን ብተመሳሳሊ ግዜ ብቕደም ተኸተል መበል 30 ከምኡ ድማ 34 ኮይኖም ውድድሮም ዛዚሞም። በዚ መሰረት ኣብ ብጫ ማልያን ኣብ ትስፉው መንእሰይን ትወሃብ ማልያ ፊሊፖ ዛና ቀዳማይ ኮይኑ ክዛዝም እንከሎ፣ ናትናኤል ተስፋጽዮን ብ15 ካልኢት ድሒሩ ካልኣይ ኮይኑ ኣሎ። ንኣንበሳ ዓቐብ ኣብ እትወሃብ ማልያ ኣብ ካልኣይ መድረኽ ዝወነና ናትናኤል ክሳብ ሓምሻይ መድረኽ ብ10 ነጥቢ ከየጥፈረ ዓቂብዋ ውድድሩ ብምዝዛሙ ተዓዋቲ ኣንበሳ ዓቐብ ኮይኑ ኣሎ። ኣብዚ ውድድር ብጀካ ናትናኤል ተስፋጽዮን ካብ ኤርትራውያን ሄኖክ ሙሉብርሃን፣ ኤፍሬም ገብረሂወት፣ ገብረሂወት ብርሃነን ኢትዮጵያዊ ነጋሲ ሃይሉን መምስ ጋንትኦም ብምዃን ተሳቲፎም ነይሮም እዮም። ግንባር ሓርነት ኦሮሞ፣ ኦነግ፣ ጀዋር መሓመድ ሓደ ካብ መራሕቲ ዝኾነ ፌደራሊስት ኮንግረስ ኦሮሞ ኣርምኡ ብዘይግቡእ ይጥቀመሉ ኣሎ ክብል ናብቲ ሰልፊ ናይ ቅሬታ ጽሑፍ ኣቕሪቡ። ግንባር ሓርነት ኦሮሞ እቲ ጀዋር ኣባል ዝኾነ ኦፌኮ ንባንዴርኡ ንፖለቲካዊ ዕላማታት ይጥቀመላ ከም ዘሎ ብተደጋጋሚ ገሊጹ እዩ። ደብዳበ ብምጽሓፍ ድማ እቲ ውድብ ባንዴርኡ ምጥቃም ደው ከብል ሓቲቱ ኣሎ። ሓላፊ ህዝባዊ ርክባት ኦነግ ለሚ ገመቹ ኣብ ዝሃቦ ሓበሬታ፣ እቲ ደብዳበ ኣብ ኣጠቓቕማ እቲ ኣርማ መብርሂ ንኽወሃቦ ናብ ኦፌኮ ዝተጻሕፈ ምዃኑ ሓቢሩ። እቲ ደብዳበ ናብ ኣቦ ወንበር ኦፌኮ መረራ ጉዲና ዝተጻሕፈ ክኸውን እንከሎ፣ ኣባል መሪሕነት ኦፌኮ ጀዋር መሓመድ ነታ ባንዴራ ብስሙ ይጥቀመላ ከም ዘሎ እዩ ነቒፉ። ከም ኣገላልጻ ለሚ፣ ኣመራርሓ ሓደ ውድብ ባንዴራ ካልእ ውድብ ብኸመይ ከም ዝጥቀም ንጹር ኣይኮነን። እዚ ድማ ብንጹር ክግለጽ ይግባእ። እታ ባንዴራ ንኣተሓሳስባን ቃልስን ስትራቴጂን ግንባር ሓርነት ኦሮሞ እተንጸባርቕ እያ ክብል ተዛሪቡ። እዚ ይኹን እምበር፣ ኣብ 2017 ኣብ ዝተኻየደ ራብዓይ ሓፈሻዊ ጉባኤ ኤውሮጳ፣ ግንባር ሓርነት ኦሮሞ እታ ባንዴራ ንህዝቢ ኦሮሞ ክትውዕል ዝወሰነ ኮይኑ፣ ብዙሓት ተወለድቲ ኦሮሞ ከኣ ነዛ ባንዴራ ከም ናይ ህዝቢ ኦሮሞ ገይሮም እዮም ዝርእይዋ። እዚ ውድብ ግና ሕጂ ውድብ ክምስረት ከሎ መጀመርያ ናይ ባዕሉ ኣርማን ባንዴራን ኣለዎ። ግንባር ሓርነት ኦሮሞ ባንዴራ ንውድብ ዘይኮነስ ንህዝቢ እዩ ሂቡ። ንህዝቢ ኣይትጠቀሙ ኣይንብልን ኢና ብምባል፣ ውድባት ግና ንፖለቲካዊ ሃልኪ ነታ ባንዴራ ክጥቀሙላ የብሎምን እዩ ኢሉ። ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ንሰሜን ኢትዮጵያ ዝግበር ዘሎ ሰብኣዊ ረድኤት ይመሓየሽ ኣሎ ብምባል ኣድናቖቱ ገሊጹ። ብሊንከን ኣብቲ ዝሃቦ መግለጺ፣ ካብ ቀረባ እዋናት ነጀው እቲ ንሰሜን ኢትዮጵያ ዝቐርብ ዘሎ ሰብኣዊ ረድኤት ስሩዕን ቀጻልነቱን ዝሓለወ እናኾነ ምምጽኡ ብምንኣድ ኣድናቖቱ እዩ ገሊጹ። ብመሰረት እቲ ዝተዋህበ መግለጺ ከኣ፣ ኣብ ዝሓለፈ ሸውዓተ መዓልታት ጥራይ 1100 ረድኤት ዝጸዓና መካይን ትግራይ ኣትየን ኣለዋ። እዘን መካይን መሰረታውያን ሃነጽትን ዝበሃሉ መግብታት፣ ናውቲ ሕክምና፣ ከምኡ እውን ኣድለይቲ ዝበሃሉ ነገራትን ዝጸዓና ምዃነን እቲ መግለጺ ወሲኹ ይጠቅስ። ብሊንከን እዚ ረድኤት ናብቶም ግዳያት ንኽበጽሕ መንግስቲ ፈደራል፣ ምምሕዳራት ክልላት ዓፋርን ትግራይን ዝገበርዎ ውሁድ ምትሕብባር ንኢዱ ኣሎ። ኣብ ርእሲ እዚኦም ብሊንከን ንትካላት ውድብ ሕቡራት ሃገራትን ዓለም ለኻውያን ትካላት ወሃብቲ ረድኤትን ንስለ ጻዕሮም ምስጋንኡ ገሊጹ። ወሃቢት ቃል ቤት ጽሕፈት ቀዳማይ ሚኒስተር ኢትዮጵያ ቢሌነ ስዩም ንእዋናዊ ጉዳያት ኣመልኪታ ንጋዜጠኛታት ኣብ ዝሃበቶ መግለጺ፣ ናብ ትግራይ ካብ ዝሓለፈ ወርሒ ሓምለ ኣትሒዙ 2.1 ቢልዮን ብር ከምኡ እውን 87,000 ሜትሪክ ቶን መግቢ፣ ልዕሊ 783,000 100,000 ሊትሮ ነዳዲ ከም ዝተላእኸ ገሊጻ ነይራ እያ። ብተወሳኺ ንተፈናቐልቲ ክልል ኣምሓራ እውን 244,000 ሜትሪክ ቶን መግቢ ከም ዝተዓደለ ቢልየነ ስዩም ኣፍሊጣ። ከም ዝፍለጥ ኣብ ትግራይ ዝተጀመረ ውግእ ዓብዪ ሰብኣውን ንዋታውን ዕንወት ኣስዒቡ እዩ። ኣብቲ ክልል ሚልዮናት ሰባት ተጸበይቲ ህጹጽ ረድኤት ኮይኖም ምህላዎም ዝተፈላለያ ኣህጉራውያን ትካላት ክገልጻ ጸኒሐን እየን። ነዚ ዝተፈጥረ ቅልውላው ስዒቡ ናብ ትግራይ ሰብኣዊ ረድኤት ንምብጻሕ ምእንቲ ክከኣል መንግስቲ ፈደራል ኣብ ዝሓለፈ ወርሒ መጋቢት ግጭት ደው ንምባል ክውስን እንከሎ፣ መራሕቲ ህወሓት ብወገኖም ተመሳሳሊ ስጉምቲ ከም ዝወሰዱ ይዝከር። እንተኾነ ዋላ እኳ ክልቲኦም ተዋጋእቲ ሓይልታት ንሰብኣዊ ረድኤት ክብሉ ግጭት ደው ንምባል እንተተሰማምዑ፣ እቲ ዝዕደል ረድኤት ነቶም ተጸበይቲ ዛጊት ብእኹል መጠን ክባጻሕ ኣይከኣለን። ኣብ ሃገረ ጀርመን ኣብ ሓደ ጽዑቕ ጎደና በርሊን ሓንቲ መኪና ናብ ህዝቢ ብምእታዋ ሓንቲ ጓል ኣንስተይቲ ህይወታ ክትስእን እንከላ ካልኦት ሰባት ድማ ብኸቢድ ከም ዝቖሰሉ ተገሊጹ። ድሕሪ እዚ ከቢድ ዝኾነ ሓደጋ ፖሊስ ኣብ ዘውጽኦ ሓበሬታ ድማ እቲ ነዚ ተግባር ዝፈጸመ መራሒ መኪና ወዲ 29 ዓመት ከም ዝኾነ ብሓለፍቲ መንገዲ ተታሒዙ ከኣ ኣብቲ ናይ ፍጻመ ቦታ ንፖሊስ ከም ዝተረከበን ተገሊጹ። ሰበ ስልጣን ህጹጽ ረድኤት ከም ዝበልዎ እቲ ቅድሚ ሰዓት 10:30 ብኣቆጻጽራ እታ ሃገር ዘጋጠመ ፍጻመ ኮነ ኢልካ ድዩ ወይስ ብሓደጋ ዝተፈጸመ ምዃኑ ንጹር ኣይኮነን ኢሎም። እቲ ፍጻመ ኣብ ማእከል ምዕራባዊ በርሊን ኣብ ሓደ ካብቶም ጽዑቓት ናይ ዕዳጋ ጎደናታት እዩ ኣጋጢሙ። እታ ህይወታ ዝሰኣነት ጓል ኣንስተይቲ ምስ ሓደ ክፍሊ ተምሃሮ ካብ ማእከላይ ዞባ ሄሴ ኣብ ጉዕዞ ዝነበረት መምህር ቤት ትምህርቲ ምዃና ተፈሊጡ ኣሎ። ወሃቢ ቃል ፖሊስ ቲሎ ካብሊትስ ከም ዝበሎ ከኣ ካብቶም ልዕሊ ደርዘን ዝኾኑ ቆሲሎም ዝርከቡ ዜጋታት ብኸቢድ ዝቖሰሉ ሰባት ኣለዉ ኢሉ ኣሎ። እቲ መራሒ መኪና ድርብ ዜግነት ጀርመንን ኣርሜንያን ዘለዎ ኮይኑ ኣብ በርሊን ከም ዝነብር ክሕበር እንከሎ፣ ፖሊስ ከኣ ኣብ መኪንኡ ጽሑፍ ገዲፉ ከም ዝነበረ ዝገልጽ ጸብጻባት ከረጋግጽ ከም ዘይከኣለ እዩ ገሊጹ። ናይ ዓይኒ መሰኻኽር ከም ዝገለጽዎ ከኣ ሓንቲ ሬኖ ዝዓይነታ መኪና ኣብ ጥቓ ጽዑቕ ናይ ዕዳጋ ጎደና በርሊን ቅድሚ ናብ ጽርግያ ምምላሳን ምስ መስኮት ሓደ ድኳን ምግጫዋን ናብ ጥቓ ጽዑቕ ናይ ዕዳጋ ጎደና በርሊን ናብ ዝርከቡ ብዙሓት ሰባት ክትጽጋዕ ምርኣዮም እዮም ገሊጾም። ድሕሪ እዚ ፍጻመ ኣስታት 130 ዝኾኑ ሰራሕተኛታት ህጹጽ ረድኤት ናብቲ ቦታ ክኸዱ እንከለዉ፣ ሓደ ሬሳ ኣብ ማእከል ጽርግያ ብኮቦርታ ተሸፊኑ እንከሎ እዩ ዝረአ። እዚ ፍጻመ ከኣ ኣብቲ ኣብ 2016 ኣብ ዕዳጋ ልደት ሓንቲ ናይ ጽዕነት መኪና ኮነ ኢላ ናብ ዕስለ ሰባት ብምእታዋ ብዝተፈጸመ ግብረ ሽበራዊ መጥቃዕቲ 12 ሰባት ዝሞቱሉ ከባቢ ኣብቲ ፊቱ እዩ ኣጋጢሙ ዘሎ። ከንቲባ ከተማ በርሊን ፍራንዚስካ ጊቪ እቲ ከባቢ ኮነ ኢልካ ተመሪጹ እንተኾይኑ ንምፍላጥ እቲ ግዜ ጌና እዩ ዘሎ ኢላ ኣላ። ከም ዝዝከር ኣብዚ ሕጂ እዚ ፍጻመ ኣጋጢሙሉ ዘሎ ከባቢ ኣብ 2016 ኣብ ዕዳጋ ልደት ዝተፈጸመ መጥቃዕቲ ግብረ ሽበራዊ ጉጅለ ዳዓሽ ነቲ ተግባር ንሱ ከም ዝፈጸሞ ሓላፍነት ክወስደሉ እንከሎ፣ እቲ ነቲ ፍጻመ ዝገበረ ከኣ ሓደ ናይ ዑቕባ ሕቶ ዘይረኸበ ስደተኛ ከም ዝነበረ ክግለጽ እዩ ተራእዩ ነይሩ። ኣብቲ ሽዑ እዋን ድማ ኣብ ትሕቲ ቀይዲ ክኣቱ ፈተና ኣብ ዝተገብረሉ ግዜ ኣብ ዓዲ ጥልያን ብፖሊስ ጥልያን እዩ ተቐቲሉ ነይሩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።